መጀመርያ እንኳዕ ሓጎሰካ ሃፍቶም ሳሙኤል። ሓጎስ ኣብካ፣ ሓጎስ ኣብካ። Thank you። ከመይ ብጣዕሚ ነይሩ ደስ ይብል። ውድድር? ውድድር ኣምላኽ መስገን ቤላ ጽቡቕ ነይሩ። ሕጂ ወዲና ከም ዝርእዮ ቤላ ጽቡቕ ዌዘር ነይሩ ገለ ዓይነት። ጽቡቕ ጉያ ከምዚ መጀመርታ ሃፍ ማራቶን ስለ ዝኾነ ቁሩብ፣ you know, like, ሹር ኣይኮንኩን ነይረ። Like, ከምዚ ክንደይ ከመይ ኤክሳይትድ ኮይነ ነይረ። ግን ብዛዕባ ብቕዓተይ ተጠራጢረ ኣይፈልጥን እንደ ግን ከም ሃፍ ማራቶን እዩ፣ like, ብዙሓት ቶፕ ተወዳደርቲ ኣለዉ ገለ። ቁሩብ እንታይ ዝበሃል ትኾን ግን ኣምላኽ መስገን። ቅድሚ ሕጂ ናይ ክሮስ ካንትሪ ኢኻ ትወዳደር ነይርካ? Yeah, cross country, track and field ኻ፣ like, 5K, 10K። 21 ኪሎ ሜትር ግን ንመጀመርታ ግዜ ጎየ ማለት እዩ። እንደገና ንመጀመርያኻ ጥራይ ዘይኮነ ከዓንስ እንደገና ከዓስ እቲ ሪከርድ ከኣ ሰይርካዮ። Yeah። ዳብል ኢኻ። ዳብል ሓጎስ ኢኻ። ኣብ መጀመርያኻ ከኣ ሃፍ ማራቶን። Yeah, I know። ከመይ ተሰሚዕካ ሕጂ? ብጣዕሚ፣ ብጣዕሚ ደስ ዝብል እዩ። Like, ከም ዝበልኩኻ እዩ። ኣነ እንድሕር ኣበርቲዕካ ትሰርሕ ኮይንካ ኩሉ ግዜ ግድን ዋጋ ናቱ ኣለዎ ማለት እዩ። ግድን ዋጋ ጻዕርኻ ትረክብ ኢኻ። ኣነ ከኣ ኣበርቲዐ ዋላ ሓንቲ መዓልቲ ተስፋ ቆሪጸ ኣይፈልጥን። So ደስ ዝብል እዩ። ንመጀመርታ ሃፍ ማራቶን ጎየ፣ ነቲ ኣብዚ ቦታ ዝነበረ ሬኮርድ ሰይረዮ፣ ነቲ ቀዳማይ ወጸ፣ መጀመርታ ሃፍ ማራቶነይ እውን። Like, so it's kind of a lot of things. Sorry. Yeah, ብዙሕ ነገር ኣዝዩ ደስ ዘብል እዩ። ብጣዕሚ ተሓጒሰ ኣለኹ። ተሓጒስካ? Thank you, thank you። ንስኻ እውን መጺኻ ሳፖርት ምግባርካ። ኖ፣ ኖ፣ ጸገም የለን። ብድሕሪ ሕጂ ክትቅጽሎ ዲኻ ሃፍ ማራቶን ዋላ? እዎ፣ ኣብ ናብ ማራቶን ኢኻ ትቅጽል? ኣብ ትምህርቲ፣ ጌና ኣብ ትምህርቲ እየ ዘለኹ። ምኽንያቱ ናካ ማለት ድዩ? NCAA፣ NCAA ኣብ ተምሃራይ ናይ ኮሌጅ እየ። ሳልሳይ ዓመት ተምሃራይ ኣብ University of New Mexico ኣብ ኣልቡከርኪ እየ ዝቕመጥ። ኣብኡ ይምሃር። So ትምህርትስ ኣይወዳእኩን ዘለኹ። ትምህርቲ ክሳብ ዝውድእ ነቲ ናይ ትምህርቲ እንዳገበርኩ ግዜ እንድሕር ረኺበ ከምዚ ዓይነት ውድድራት ኣብ ከምዚ ናይ ኢንዲቪዥዋል፣ እዚ ሕጂ ኣናታችድ ይበሃል ወይ ድማ ኢንዲቪዥዋል ብውልቀይ ዝገበርኩ ወይ ንጋንታ ገለ ኣይወከልኩን። ኣብ ናይ ኮሌጅ ክኸውን ከሎ ግን ናይ ኮሌጅ ጋንታ ስለ ዘላትኒ ንዓ ወኪለ እየ ዝወዳደር። ስለዚ ኣብዚ ዓመት ትሪ ሰሚስተር ተሪፉኒ ኣሎ ትምህርቲ ክውድእ፣ ኣብ ሰለስተ ሰሚስተር ግድን እንታይ ዝበሃል ክኸውን እየ። ንቤት ትምህርቲ እየ ክወዳደር። ከምዚ ሕጂ ንመን ወኪልካ ተወዳዲርካ? ሕጂ፣ like፣ ከም ዝበልኩኻ ንውልቀይ ወኪለ ነቲ ስፖንሰር ዝገብረኒ ናይኪ እዚኦም፣ ሆካ ስፖንሰር ስለ ዝገብሩኒ ንሆካ ወኪለ እየ ተወዳዲረ ማለት እዩ። ናይ ሆካ ሕጂ ንዝኾነ ቲም ኣይወከልኩን፣ ግን እቲ ዝገብሮ ክዳውንቲ ንሆካ ማለት እዩ። ንሆካ ወኪለ ገለ የብል ናቶም ውዕል ስለ ዘለኒ ንዖም ኣድቨርታይዝ ዝገብረሎም ይወዳደር ማለት እዩ። ሕጂ ከም ዝበልኩኻ ድሕሪ ክልተ ሰሙን ሰለስተ ሰሙን ከኣ ንጋንታ ክወዳደር እየ ማለት እዩ። ናብ ጋንታ ክምለስ እየ። University of New Mexico፣ like፣ እዎ፣ ኣብ ኮሌጅ ስለ ዘለኹ እቲ ኮሌጅ ጋንታ ኣላቶ። ሕጂ እታ ኮሌጅ ናትና ኸኣ University of New Mexico ኣልቡከርኪ እያ ትበሃል። ኣልቡከርኪ፣ ኣብ ኣልቡከርኪ ትርከብ እታ ኮሌጅ ማለት እዩ። ንዓ ወኪለ እየ ዝወዳደር። ስለዚ ናቶም ኣትሌት እየ። ሕጂ።